ትማል ብስተነጋገርና المسرت نزي بايرال اوطويلناكم سكاب 9000 نخريو غوركم مزمور داويت بخمي كنصليو نخل زبل لما عنت وين بحث سنه ምናልባሽ ዘይሰማዕኩም ትኾንኩም ኣነ ክነግረኩም ማለት እዩ ሰነን ሶኒን ብሓደ እንተውዒሉ እንታይ የጋጥማ ኣብ ሃገር ዝብል ኣሎ ዘይትፈልጦ ትኾንኩም ቅድሚ ሕጂ ሰሚዕና ኢና ትብሉ ትኾንኩም ናብ ኮሜንት ቁፅሪ ሓደ ፀሓፍ ላይ ኣይሰማዕናዮ እንተይልኩም ከዓኒ ቁፅሪ ክልተ ፀሓፍ ለይዎም ሰነን ሶኒን ብሓደ እንድሕር ውዒሉ ኣብ ሃገር እንታይ ከጋጥም ይኽእል ንዝብል ኩናት ከጋጥም ይኽእል ጥሜት ከጋጥም ይኽእል መከራ ከጋጥም ይኽእል ስለዚ ንሱ ስለ ዝኾነ ከዓ ኣነ እነዚህ ቫይራል አብጽዋሞ በመዝሙር ዳዊት ብዙሕ ነገር ምስጢር ዝነገረኩም አለሞ ቫይራል አብጽዋ ኢለኩም ተማሊ ልክ ስጋብ 9000 ዝሪእዎ ጌርኩም ኣለኹም 10000 መሊሎ ማዓንቲ ዝሪእዎ ማለት እዩ ኣትዮም ክትሪእዎ ትኸሊኹም ስለዚ ንሎም ማዓንቲ ካኒ ጎይታናን መድሓኒናን ኢየሱስ ክርስቶስ ከዓር ከሎን ሐዋርያት ሓደ ቃል ኢልዎም ነሩ እንታይ ኢልዎም ነሩ ብዝኾነ ነገር ኣይትሸበሩ ኣይትፍርሑ ክሳብ መወዳእታ ኣነ ምሳኻትኩም ኣለኹ ስለዝበለ እግዚአብሔር አምላክ ኩሉ ግዜ ምስመኒ ምሳና እዩ ማለት እዩ እግዚአብሔር አምላክ ምሳና ተኮይኑ ካኒ ዘፍርሐና ነገር የለን ማለት እዩ ኩሉ ግዜ ግን ክንገብሮ ዝግባአና ሎማዓንቲ አጋጣሚ ትማል ክስራሕ ዝግበይ ለይቲ ሰዓት 3 ተሲና ክንጽልዮ ዝግባአና ካብ መዝሙር ዳዊት ነርዩ ንሱ ካኒ ካብ ናይ ሶኒ መዝሙር 11 ማለት እዩ ምናልባሽ ብትግርኛ 12 አድነን እግዚኦ ዝብል ማለት እዩ ነዛ አድነን እግዚኦ ትብል ክንደይ ግዜ ክንደግማ ኣለና እንድሕራይልና እንተ ኺልና 7 ግዜ ንደግማ ተዘኪልና 5 ግዜ ንደግማ ለው ማዓንቲ ማለት እዩ ተዘኪልና 3 ግዜ ማለት እዩ ዝኻለ 7 ግዜ ዘይካለ ካው ዝጎደለ 5 ካው ኻኒ ናይ መወዳእታ 3 ግዜ ንደግማ አድነን እግዚኦ እስመሃል ቀሄር ወወደ ሃይማኖት እምህዝብ ዝብል ስለዚ እዚያ ጾለት እዚያ ዳዊት ኣብ ግዜ መከሩ ሰነን ሶኒን ብሓደ ክውዕል ከሎ ባሕቲ ሰነ ባሕቲ ሶኒ ብሓደ ውዒሉ በዚ ምክንያት ድማ ሕማቃት ጠንከልቲ ዝበሃሉ ኣለው ነዚ ብኮናትና ተጠቂሞም ባሕቲ ሰነን ባሕቲ ሰነ ሶኒ ተውዒሉ ሰነ ሶኒ ሰነ ምስ ሶኒ ተገጢሙ ማለት እዩ ሰነ ምስ ሶኒ እንድሕር ገጢሙ ሰነን ሶኒን ዝበሃሉ ኣለው ሰነን ሶኒን ብሓደ ተገጢሞም ኣብ ሃገር ብዙሕ መከራ የጋጥም ኩናት የጋጥም ረሃብ የጋጥም ሽግር የጋጥም ብዙሕ ነገር የጋጥም ኣብ ነፍሲ ወከፍና እውን ብዙሕ ሽግር የጋጥም ኢሎም ብዙሕ ሰነ ሓሊፉ ብዙሕ ሶኒ ሓሊፉ ዋላ ብዕለተ ሰንበት እውን ክውዕል ይኽእል እኮ ባሕቲ ሰነ ብዕለተ ሰንበት ስለ ዝወዓለ ኩናት የጋጥምን ማለት እዩ ብዙሕ ነገር ሓሊፉ ነዚ ቆፂሮም ነዚ ሓሲቦም ነዚ ዝቆፅሩ ሰባት ኣለው ሰነን ሶኒን ብሓደ ተውዒሎም ኢሎም ነዚ ዝቆፅሩ ሰባት ኣለው በዚ ከይትድንግፁ ከይትርበሹ ማለት እየ ዘይሰማዕኩም ተኾንኩም ብታሪክ ዘይሰማዕኩም ተኾንኩም ኣነ ክነግረኩም ስለ ዝደለኹ ኩሉ ግዜ ከም ዓይነት ኣባሃህላ ስለ ዘሎ በዚ ልብኹም ኣይደንግፅ ንሕና ክንገብሮ ዝግባአና ካብቲ ማለት ሒዝና ካብ መዝሙር ዳዊት ብዙሕ ምስጢር ክትመሃሩ ኢኹም ኢለኩም ነረ ስለዚ ነዛ ዝበልኩም ከዓ ናይ ሶኒያ ማለት እዩ ናይ ሶኒ ስለ ዝኾነት አድህነን እግዚኦ እስመሃል ቀሄር ዳዊት ብግዜ መከሩ አድህነን ዝበለን ብዙሓት ኣለዋ ማለት እዩ ኣብ መዝሙር ዳዊት አድህነን ዝብላ ሎማዓንቲ ግን ንሰን ብምልእ ዘይኮንኩ ክነግረኩም እታ ሓንቲ አድህነን ትብል ኣብ ናይ ሶኒ ንረኽባ መዝሙር 11 ብትግርኛ 12 ክንረኽባ ንኽእል ኢና ነዚኣ እንተ ሓኒቕና 3 ግዜ መድሓን ተኮይንና ማእኸላይ ተኮይኑ ስራሕ ተቢልና ከዓ 5 ግዜ እንተ ኺልና ከዓ 7 ግዜ ክንደግማ ኣለና ማይ ደግማ ኣብ ቅድሜና ጌርና ማለት እዩ በዚ ገጽና ወይ ከዓ ክንሰትዮ ንኽእል ሰዓቱ ምስ ኣኸለ ጾም ስለ ዝኾነ ግን ንጉሆ ኣይስተኒ ማይ ስለዚ ብሕፅር ዝበለ ነዚ ይመስል ማለት እዩ ሰነን ሶኒን ብሓደ እንድሕር ውዒሎም ብሓደ እንድሕር ገጢሞም ኣብ ሃገር ብዙሕ ነገር ዘጋጥም ኢሎም ነዚ ዝቆፅሩ ጠንቆልቲ ኣለው ምናልባሽ ናይ ጠንቆልቲ ዳመር ብዙሕ ሰነ ሓሊፉ ብዙሕ ሶኒ ሓሊፉ ብዙሕ ሰነ ኣብ ሰንበት ተውዓለውን ከጋጥም ይኽእል እዩ ፈረንጂ ዝፀልዋ ዕለት ኣላ 13 ማለት እዩ ንምንታይ ምፀልዋ ንሳቶም እንተኢልና ክነግረኩም እያ ኣብ ዝቕፅል ብሩኽ መዓልቲ ብሩኽ ባሕቲ ይግበረልና በዚ ኣይትሸበሩ ሰነን ሶኒን ብሓደ ውዒሎም ኣለው እዚ ከዓ ክፉእ መዓልቲ ክፉእ ዘበን ዝመፅእ ዘለልና በዚ ክንሽበር ኣይግባአናኒ ጾለት ክንገብር ኣለና ክንጽል ኣለና ኩሉ ግዜ ጾለት ክንገብር ኣለና ዘይጽል ሰብ ኩሉ ግዜ ይጭነቕ ዝጽል ሰብ ካነ ኣይጭነቕን እዩ